ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልቲ መደባትና? ከም ዝዝከር፣ መርዓት ሓንቲ መዓልቲ ዘርእስታ ብያሲን ሳልሕ ያኒ ዝተደርሰት ልብ ወለዳዊት ዛንታ ን19 ክፋላት ኣቕሪብናልኩም ነይርና። ካብ ሎሚ ትጅምር ድማ መቐጸልታኣ ካልኣይ ምዕራፍ ቀዳማይ ክፋል መርዓት ሓንቲ መዓልቲ ልብ ወለዳዊት ዛንታ ኢና ሒዝናልኩም ቀሪብና ዘለና። ከም ወትሩ ንምክትታልኩም ኣቐዲምና እናዓደምናን ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልናን ናብ ምሉእ ትሕዝታ ከነስክረኩም። ሄለን ዓዳ ብዓዳ ዘዛረበ ውራይ የሕሊፋ ኣብ ሓሊማቶ ዘይትፈልጥ ምዉቕ ሕጽኖት ነበረት። ዝቐደመ ኣየኽፋእ ከም ዝበሃል እንዳ ሕሙኣ ሓላላት ስድራ ጸንሕዋ። ኣብ ማእከል ኣስመራ ገዛ ባንዳ ጥልያን ድማ ኣተወት። ኣብተን ዘሕለፈተን ኣርባዕተ ቅነ ናይ ሕጽኖት ግዜያት ጾራ ኣራጊፋ ቀሲና ብምንባራ ወዛ ከብረቕርቕ ምልዖ ሰውነታ ርኡይ ለውጢ ከምጽእ ከኣለ። በዓል ቤታ ኣንጎሶም እውን እንተኾነ ድሕሪ ክንደይ ኮለል እምንቲ በዓልቲ ቤት ምርካቡ ብዝወሰዶ ተባዕ ስጉምቲ ምርጭኡ ቁኑዕ ምንባሩ ንፈጣሪ ኩላ ዓለም ኣመስጊኑ ምጽጋብ ሰኣኖ። ኣብ ሓጺር እዋን ጠባያት ሄለን ከጽንዕ ስለ ዘይተጸገመ ንሳ ትጸልኦ ጸላኢኡ፣ ንሳ ትፈትዎ ፈታዊኡ ክኸውን ምስ ነብሱ ጽኑዕ ቃል ኣተወ። ነቲ ናይ መፈጸምታ መድረኽ ሓዳር ንምርካብ ዝሓልፎ ዝነበረ ጎደና ዕብዳን ንእለት ተባሂሉ ኣብ ምርጫ በዓልቲ ቤቱ ክድረት ወሰነ። ኣንገሶም ከምቲ ጽቡቕ ረኺቡ ንነብሱ ምስ ፈጣሪ ብይቕረ ዝተዓረቓ፣ ኣብ በዓልቲ ቤቱ ሄለን እውን ዝተረፋ ነገር ከም ዘሎ ተረዲኣ፣ ንዕኡ ፈጺማ ቅስንትን ፍጽምትን ሰበይቲ እትኾነሉ፣ ብኣኣ ቂም ሒዞም ዘለኣለም ንኸይከስዋ ምስ ዓመጽታ ይቕረ ከባህላ ወሰነ። ኣብታ ብውቁብ ሽፋን ማዕሪጋ ዝነበረት ናይ ሕጽኖት ዓራት ኮይኖም ኣብ ዲቕ ዝበለ ዕላል እንከለዉ ድማ ዝሓሰቦ ንምፍጻም ምስ ገዛ ነብሱ ከሰላስሎ ዝቐንየ ሓሳብ ንምክፋል ኣንገሶም፣ "ሄሉ፣ ሓደ ነገር እንድየ ክብለኪ ደልየ" በላ። ነታ ብእንግድዓ ተጋዲማ ርእሳ ኣብ ሰለፉ ተተርኢሳ ዓይኒ ዓይኑ እናጠመተት ተዕልሎ ዝነበረት በዓልቲ ቤቱ ጸጉሪ ርእሳ እናዳህሰሰ፣ "እንታይ ነገሩ ዓለመይ? ድላይካ በለኒ፣ ክሰምዓካ ድልውቲ ኣለኹ።" በተን ኣብ ከተማ ክትቅመጥ ምስ ጀመረት ንሰብኣይ ከም መግለጺ ልዑል ፍትወትካ ከም እትጥቀመለን ጽቡቕ ጌራ ፈሊጣተን ዝነበረት ጽቡቓት መቀባጠሪ ቃላት ወርወረት ኢዱ እናዳህሰሰት። ኣንገሶም በታ ዘውጽኣታ ቃል ገጹ ብምልኣት ተሓጒሱ ኳዕ በለ። "እወ፣ ሰብ ብምዃንና ጽቡቕን ሕማቕን ነገራት መሳነይትና ክኾኑ ንቡር እዩ። እቲ ጽቡቕ ጽቡቕ እኳ እንተኾነ፣ ነቲ ሕማቕ ድማ ናብ ጽቡቕ ንምቕያር ግዴታ ኣለና። ወላ ንበድል፣ ወላ ንበደል።" እቲ ዘረባ ስለ ዝነውሓ፣ ተኺሉ ዝደልዮ ክዛረብ ዘረብኡ ኾሊፋ፣ "ኣታ ዓይነይ፣ እዚ ዕላልና ናብ ኣስተምህሮ ቀይርካዮ። ሕጂ እኳ ክትብለኒ ንዝደለኻ ኩሉ ብቐጥታ ክትብሎ እምበር፣ መብርሂ ክትበሉ ኣገዳሲ ኣይኮነን" በለቶ፣ እቲ ካብኣ ዝድለ ዘሎ ከሕጽረላ። "ንሱ ደኣ ጽቡቕ እንዲኺ ዘለኺ። የግዳስ ዝሓለፈ ውሕጅ ሰዶ ኢልኪ ይቕረ ክትብልሎም ዝጽበዩ ሰባት ኣለዉኺ። እቲ ዝኸበደ ጾርኪ ኣምላኽ ይመስገን ካብ እንግድዓኺ ተቐንጢጠልኪ ኣሎ። ብዝኾነ ቁስልኺ ከዘክረኪ ኢለ ዘይኮንኩ፣ እንተ ፈሊጦም፣ እንተ ረብሓ የዕሽዎም፣ ነቶም ኣብ ልዕለኺ ሕማቕ ዝፈጸሙ ደቂ ገዛኺ ዝነበራ ኤደንን ሳምራዊትን፣ ከምኡ ድማ ንወዲ ብርሃ ኬድና ይቕረ ከም ዝበልኩሎም።" ሕጂ እውን ዘረብኡ እንከየወደአት፣ በቲ ክብላ ዘይተጸበየቶ ዘረባ ምውጽኡ፣ ብፋስ ርእሳ ከም ዝተሃርመት ጽርውርው እናበላ ካብ ዝነበረቶ ብድድ በለት። "እዋእ፣ ኣንገሶም፣ ብጥዕናኻ ኣለኻ? ኣነ እምበር መኣስ ንሶም ተበዲሎም፣ ከይደ ይቕረ ክብለሎም ደኣ። ብዕድለይ እኮ እዮም ተጻዊቶም ግሒፎምኒ።" ነድራ ኣብ ገጻ ይንጸባረቕ ነበረ። ያ ሃኒ፣ ኣይ ኖው። ግን ይቕረ ምብህሃል ብዘይካ እቲ ኣምላኽ ዝፈትዎ ተግባር ምዃኑ ንነብስኻ እውን ሕልናዊ ዕግበት ይፈጥር እዩ። ኢሉ እናረድኣ ድራር ተቐሪቡ ከም ዘሎ ሰራሕተኛ ገዛ ስለ ዝሓበረቶም፣ ድሕሪ ድራር ክቕጽልዎ ምዃኖም ሓቢሩ ናብ መኣዲ ተላዕሉ። ናትናኤል ተደጋጋሚ በተን ወይተር ዝወረዶ ማህረምቲ ኣብ ፍጹም ሕርቃን ሸሚምዎ ነበረ። ልዕሊ ኩሉ ዘይወጽእ ቃንዛ ኮይንዎ ዝነበረ ድማ ብጓል ክህረም ዝብል ሕልናዊ ቁስሊ ነበረ። ሕንኡ ብዕጽፊ ዝፈደየሉ መንገድታት ከናዲ ድማ ሰለም ከየበለ ቀነየ። ኣብ ርእሱ ብዝወረደ ተደጋጋሚ ናይ መፍጋእቲ ቁስሊ ንኽሓዊ ነዊሕ ግዜ ብምውሳዱ ካብ ገዝኡ ከይወጸ ወርሒ ደፊኑ። ናትናኤል መሬት ዓይኒ ምስ ሓዘ መኪንኡ መሪሑ ካብ ቤቱ ወጸ። ውሽጡ ደጊልዎ ዝነበረ ሕነ ናይ ምፍዳይ መንፈስ ከዝሕል ድማ ኣመና ተረበጸ። ብጓል ክህረም፣ እዚ ክልተ ሞት እዩ። ምስ ውሽጡ እናተዛረበ ኣብታ ዝደለያ ቦታ ሙን ባርን ፋስት ፉድን በጺሑ መኪንኡ ዓሽጉ ናብታ ንኸይኣትዋ እገዳ ዝተነብረሉ ባር ኣምርሐ። ሎሚ ነዚአን እንተዘይኮይነ ናትናኤል ኣይኮንኩን። ኣስናኑ ድምጺ ክሳብ ዝፈጥር እናሓርቀመ ሰላሕ ኢሉ ኣተወ። ዝኾነ ናይቲ ገዛ ኣገልጋሊ ንኸየለልዮ ወዲዋ ዝነበረ ቆቢዕ ክሳብ ሸፋሽፍቲ ዓይኑ ኣውሪዱ ገጹ ከም ዘይልለ ገበረ። ምሉእ ገጹ እናተራእየ እንተ ደኣ ኣትዩ ከጋጥሞ ዝኽእል ናይ ምስጓግ ስጉምቲ ብኣግኡ መዕገቲ ገበረሉ። ቀልባዕባዕ እንከይበለ ናብታ ውሑዳት ዓማዊል የእንጊዳ ዝነበረት ሙን ባርን ፋስት ፉድን ኣትዩ ከባቢኡ ብሓፈሻ ነተን ዝደልየን ዘሎ ወይተር ድማ ብፍላይ ክከታተለሉ ኣብ ዝኽእል ቦታ ተቐመጠ። ነታ ገዛ ድማ ብቐስታ ክሳዱ እናዘወረ ምክትታሉ ጀመረ። እንተኾነ እተን ዝደልየን ዝነበረ ሄለንን ራሄልን ኣብ ዓይኑ ክኣትዋ ኣይከኣላን። ቦተአን ብኻልእ ሓደስቲ ኣሳሰይቲ ተተኪኡ ብምዕዛቡ ሓሲብዎ ዝመጸ ተግባር ከይተበገሰ ምፍሻሉ ኣረጋገጸ። እንታይ ክሰምዓካ ዝሓወይ? ሕርቃኑ ደረት ጥርዚ ሓሊፉ የእዳዉ ዓሚኹ ተደፊኑ ግንባሩ እናሃረመ ኣሳሳይት ጠለቡ ንምስማዕ ኣብ ቅድሚኡ ኮይና ክትሓቶ ሰምዐ። ዘይተቐጥዓ ዳብል ሕርማ ኣምጽለይ። ናትናኤል ነተን ኣብ ሓሳቡ ክኸራትመን ወዲእዎ ዝመጸ ብዘይምንባረን ብትዕቢት ተወጢሩ ነታ ኣብ ቅድሚኡ ደው ኢላ ዝነበረት ኣሳሳይት ብዕሉግ መልሲ ወርወረላ። ኣይተረድኣንን፣ ክትደግመለይ? ሰሚዓቶ ክንሳ ብጽሉል ትእዛዙ እናተገረመት ንኽደግመላ ዳግማይ ሕቶ ሰዓበት። ጸማም ዲኺ? ንሰማዕኪ ክደግመልኪ ትሓትኒ? ጓሓፍ። ዓንጻ ዓንጾ ከም ዝበሃል ድጉል ሕርቃኑ ናብታ ኣበሳ ዘይነበረ ኣሳሳይት ክውርውሮ ጀመረ። ኪዲ ጥራይ ዝበልኩ ኣምጽለይ። ኣብ ልዕሊ ስኡን ሰብ ዝነበሮ ብድዐ ዋጋ ከም ዘኽፍሎ ረሲዑ ኣመል ከይተርፍ ብጸርፊ ተሰሓላ። ስርዓት እባ ግበር፣ ጓሓፍሲ ጓሓፍ ኣይበልካ። ስዲ፣ ንሱ እንተምጺእካ ጓሓፍካስ ካሪኩ ከድካ ድለዮ። ጨምላቕ። በቲ ሃንደበታዊ ዘይተጸበየቶ ጸርፊ ነዲራ ዝግብኦ ሂባቶ ካብ ቅድሚኡ ገለለት። ናትናኤል ኣብ ሓደ ገዛ ንመበል ሳልሳይ ግዜኡ ብጓል ክዝለፍ፣ እቲ ብገንዘብ ዝሃጠረ ዘይድፈር ዝመስል ዝነበሮ ክብረቱ ክቕንጠጥ ተዓዘበ። ክጸርፍ እምበር ክጽረፍ ሓሲብዎ ዝፈልጥ ብዘይምንባሩ ነድሩ ልዕሊ ተጻዋርነቱ ኸደ። ካብ ዝተቐመጦ ብነድሪ ተንሲኡ ነታ ጸሪፋቶ ዝኸደት ወይተር ብድሕሪ ኣርኪቡ ብዝጋምቤቲ ናብ መሬት ኣዕለባ። ሃንደበት ሓደጋ ዝወረደ ኣሳሳይት ነቲ ገዛ ብኣውያት ነቕነቐቶ። ምስ ወደቐት እውን ኣውያታ ከይገደሶ ብእጋሩ ክሰሃላ ምስ ጀመረ፣ እቶም ኣብቲ ገዛ ዝነበሩ ተኣንገድቲ ዓትዒቶም ሓዝዎ። ሓደ ክልተ ሓራቓት ነቲ ኣብ ልዕሊ እታ ኣሳሳይት ዝወረደ ማህሰይቲ ክጻወርዎ ስለ ዘይከኣሉ፣ ብተመልከተለይ ንዕኡ እውን ብኻሶትን ብዝጋምቤትን ተሳሃልዎ። እቲ ህዱእ ምሸት ሰፊንዋ ዝነበረ ባር ድማ ብዕግርግር ተጎብአት። ማናጀር ናይቲ ትካል ዝርከብዎም ብዙሓት ተገልገልቲ ነቲ ኩነታት ንምህዳእ ዝተወሰነ ደቓይቕ በልዑ። እቲ ብቐደሙ እውን ሕነ ክፈዲ ዝመጸ ናትናኤል ነቲ ኣበሳ ዘይነበረ ኣሳሳይት ምድርዑ ስኹር ሕልንኡ እኳ እንተፈኸሶ፣ እታ ንኸይልለ ገይርዋ ዝነበረ ቆቢዕ ምስቲ ዕግርግር ካብ ርእሱ ብምእለያ ሙሉእ ምስሉ ክልለ ከኣለ። ማናጀር እቲ ትካል እቲ ዕግርግር ዝፈጸመ ሰብ ናትናኤል ምዃኑ መሰለለዮ ብሕርቃን ዝሕዞን ዝፍጽሞን ጠፍኦ። "እምበር ዶ ንስኻ ጥዕና ኣለካ እዩ? እንታይ ዓይነት ጽልኢ ዘለካ ሰሪሐን ምስ ዝኣትዋ ኣሕዋትካ?" ብኽሳዱ ዓትዒቱ ብምሓዝ ትንፋስ ክሳብ ዝሓጽሮ ዓፍዓፍ ኣበሎም። "ናብዚ ገዛ ከይትኣቱ እውን ተኣጊድካ። እንታይ ጸገምካ? ከመይ ዓይነት ረሳሕ ሰብ ኢኻ? ጓል ክትሃርም እምበር ዶ ደለሃካ እያ?" በቲ ሰብ ኣሳሰይቲ እቲ ገዛ ክብረን ክድፈር ስለ ዘይተዋሕጠሉ፣ ንሱ እውን ኣብ ሽዑ በጺሑ ዓቕሚ ተጻዋርነቱ ጸንቂቑ፣ እታ ክሳድ ዳንኤል ዓትዒታ ዝነበረት ኢዱ ፈንዩ፣ ሓንትን ተራርን ካሶቲ ኣብ ገጹ ይዕሊቡ ከም ዝዝረር ገበሮም። እቶም ተገልገልቲ ብኽንደይ ቃልሲ ዘስሓልዎ ዕግርግር እሎኽ ከም ዝነበሮ ክርድኡ ግዜ ወሰዱን። ኣብ ገጽ እቲ ማናጀር ዝርእይዎ ዝነበሩ ነድርን ዘረባን እቲ ብኻሶቲ ኣፍንጭኡ ተዳዕሚሱ ኣብ መሬት ኮይኑ ካብ ኣፍንጭኡ ንዝዛረ ዝነበረ ደም ክዓግት ዝቃለስ ዝነበረ ናትናኤል ተደጋጋሚ ኣብቲ ትካል ንዝሰርሓ ኣሳሰይቲ ናይ ምህራም ኣመል ከም ዝነበሮ ክርድኡ ኣይተጸገሙን። እቲ ነገር ብሰላማዊ መንገዲ መዕለቢ ክገብሩሉ ስለ ዝነበሮም ድማ ነቲ ማናጀር ኣሰሓሒሎም፣ "ከምዚ ኢልካ ብሕርቃን ዝፍታሕ ሽግር የለን። ህድእ በል። መጀመርታ ጥዕና ሰራሕተኛኻ ኣረጋግጽ። ካብ ብኢድካ ሃሪምካ ናብ ካልእ ሽግር ትኣቱ፣ ብሕጋዊ መንገዲ እንተሓዝካ ይሓይሽ" በሎ ሓደ መስተ ዘይጀመረ ምስታ ዕግርግር ዝኣተወ ዓሚል። "ኣታ ምስዚ ሰብ ሕጊ ዝሰርሕ ኣይኮነን። እንታይ እየን በዲለንኦ እዘን ሰራሕተኛታት? ብትዕቢት ሰሰኺሩ ኢደን ከንብረለን ምዃ ኣቢሉና።" እቲ ህዱእ ማናጀር ዓቕሉ ተጸንቂቑ ካብ ብሕጊ ምሓዝ ዘየዳግም ስጉምቲ ብኢዱ ክወስደሉ ምርጭኡ ምዃኑ ነቲ ዓሚል ካብ ሕርቃኑ ከይሰኸነ መለሰሉ። "ከምቲ ንሱ ከየመዛዘነ ኣብ ሕማቕ መንገዲ ዘሎ፣ ስለምንታይ ቁኑዕ መንገዲ እንከለካ ናብ ናይ ሰነፋት መኣዲ ኢድካ ትሕውስ? ንዓ ስምዓኒ ዝሓወይ።" ርግእ ኢሉ ማዕድኡ ለገሰሉ። እቲ ማናጀር ለባም እንክጋገ መራግእቲ ናይ ገድፍ ኮይንዎ ኣብ ዘይሰይጣኑ ንኸይኣቱ ነቲ ዘሰሓሓሎ መንእሰይ፣ "ጽቡቕ ኣለኻ፣ ሕራይ። ኡፍ፣ ኣብ ዘይሓሰብናዮ እቲና ወዲ ርግምቲ" እናበለ ንናትናኤል ኣብ ኦፊስ የእትዩ ብደገ ብምዕጻው ናብቲ ኣብቲ ከባቢ ዝርከብ መደበር ፖሊስ ቴሌፎን ደወለ። ድሕሪ 10 ደቓይቕ ሰማያዊ ዩኒፎርም ዝለበሱ ብኢራብ ዝልለዩ ኣባላት ፖሊስ ኤርትራ ናብታ ዝተሓበረቶም ምንባርን ፋስት ፉድን በጽሑ። እቲ ዘጋጠመ ኩነታት ናይ ዓይኒ መሰኻኽር ዘጣመረ ዝርዝራዊ ሓበሬታ ድሕሪ ምእካብ፣ እታ ዝተሃርመት ሰራሕተኛ ናይ ክሲ ወረቐት ንኸተእቱ ብምዝኽኻር፣ ነቲ መበገሲ ናይቲ ነገር ዝኾነ ናትናኤል ቀፊዶም ናብ መደበሮም ተመልሱ። ናትናኤል ካብታ ተጻዒንዋ ዝነበረ መኪና ናይ ፖሊስ ምስ ወረደ፣ ተኻቢሎም ናብ ተሓዝ መዝገብ ዲያሪስታ ኣእተውዎ። "ትርኢ ኣለኻ? ምስ ተሃረምኩ ኢደይ ሰዲደ እምበር ሸረፈይ ሒዘ ስቕ እንደ ኢለ ነይረ።" ነታ ምስ ተሃርመት ደም ዝዛረየት ኣፍንጭኡን ዝሓበጠ ገጹን ብምልክት እናረኣየ፣ ነቲ ስሙን ኣድራሽኡን ንኽምዝግብ ዕለታዊ መዝገብ ዝግንጽል ዝነበረ ፖሊስ ክዓፍረሉ ጀመረ። "ዝምልከተኒ ኣይኮነን። ጠባይ ዝገበረ ድማ ብሰላሙ ገዝኡ ይኣቲ እምበር ናብ መእረሚ መዕገርገርቲ ይመጽእን እዩ። ካልእ ከይወሰኽካ ዝሓተካ ጥራይ ክትምልሰለይ ፍቓድ ዘለካ።" ዘረቡ ኣንጠልጢሉ የዒንቱ ኣፍጢጡ ንኻልኢት ድሕሪ ምጥማት እታ ዝሓዛ ፒሮ ኣብ ደብተር ኣንቢሩ፣ "መን እዩ ስምካ?" ብተሪር ቃና ሕቶኡ ጀመረ። "ናትናኤል መስፍን። ግን እኮ ኣነ እውን ተሃሪመ እየ ዘለኹ። ሃረምተይ እውን ክመጽእ ኣለዎም።" ዘይምልከተኒ ከይተሓተኒ ንዝበሎ ጎስዩ ሃተፍተፍ በለ። "ኣድራሻኻ?" ዲያሪስታ ንስምዕትኡ ጎስዩ ዘገድሶ ሕቶ ጥራይ ወርወረሉ። "ኣታ ፖሊስ ሓወይ፣ እናረኣኻኒ ሃረምተይ እውን ክመጹ ኣለዎም።" ናትናኤል ኣብ ፊት ፖሊስ ምስ በጽሐ፣ ንሱ እውን ከም ዝተሃርመ ክእምንን ምስኡ ነቲ ማናጀር ናይቲ ትካል ክልክሞ እናሰላሰለ ብውሽጡ ንሕቶ ፖሊስ ጎስዩ ድሌቱ ገለጸ እናተመሻኸነ። ዲያሪስታ ነቲ ኣድራሻ ዝምዝግበላ ዝነበረ ፒሮ ብሓይሊ ምስቲ ደብተር ገው ኣቢሉ ብምቕማጥ ገጹ ኣሲሩ ጠመቶ ንናትናኤል። "ካበይ ኣምጺኦምኻ?" የእዳዉ ኣጣሚሩ የዒንቱ ካብ ገጽ ናትናኤል ከይኣለየ ሓተተ። "ካብ ሙን ባርን ፋስት ፉድን። ክሰቲ ምስ ኣተኹ እታ ክትእዘዘኒ ዝመጸት ወይተር ጸሪፋትኒ። ብኻልእ ሓሪቐ ስለ ዝነበርኩ ድማ ከይተረዳእኒ ወሲለ እያ" ኢሉ ዘረብኡ ብምዝዛም ኣዕረፈ። እቲ ቀንዲ መበገሲ ናቱ ክፉእ ነገር ከዊሉ ነታ ኣሳሳይት ከም መምጽኢት ነገር ገይሩ ኣጸለማ። "ብድሕሪኡ ኸ?" ዲያሪስታ ንኽቕጽል ተወሳኺ ሕቶ ኣስዓበ።